ናይ መንእሰያት ናይ ምምሃዝን ምብልሓትን ዓቕሚ ንምጉልባትን ኣፍራይነቶም ንምብራኽን ሕብረተሰብን ኣካላት መንግስትን ናይ ምኹስኳስ፣ ምትብባዕን ምድግጋፍን ተርኦም ከዕዝዙ መዘኻኸሪ ቀሪቡ። ኣብ ንኡስ ዞባ ድባርዋ ኣብ ከባቢ ዓዲ ለጎ ብተበላሕነቱን ጻዕሩን ብሉጽ ናይ መንደቕን ማቴኔላን ቀለም ሰሪሑ ንፈተነ ዘብቅዐ መንእሰይ ዳዊት ኪዳነ፣ ውጽኢት ምህዝኡ ዝተጠቕሙ ነበርቲ ዓዲ ለጎ ንዝያዳ ምብልሓትን ውጽኢት ምምሕዳርን ህዝብን ዝምልከቶም ኣካላት መንግስትን ማሕበራትን ክደጋገፍዎ ኣዘኻኺሮም። ኣቶ ጉርማይ ገብረዝጋብሄርን ኣቶ ኣብርሃ ክፍላይን ንኤሪና ኣብ ዝሃብዎ ርእይቶ፣ መንእሰይ ዳዊት ኣብዚ በጺሕዎ ዘሎ ደረጃ ንኽበጽሕ ከይተሓለለ ነዊሕ ግዜ ክጽዕት ክዕዘብዎ ምንባሮም፣ ዘፍረዮ ተጠቂሞም ጽቡቕ ውጽኢት ከም ዝረኸቡን ገሊጾም። ኣብ ዓዲ ሰጉዶ ዝርከብ ትካል ራህዋ ቀለማት ብወገኑ፣ መንእሰይ ዳዊት ካብ ሓመድ ንዝሰርሖ ሓርጭ ቀለም ንፈተነ ናብ ትካሎም ከም ዝለኣኾ ብዝገበሮ ናይ ላቦራቶሪ ፈተነ ድማ፣ እቲ ትካል ካብ ወጻኢ ካብ ዝመጽእ ቀለማት 5 ሚእታዊት ዝያዳ ሓይሊ ከም ዘለዎ መስኪሩ። ኣብ ኩባንያ ህንጻ ብድሆ ዝሰርሕ መንእሰይ ዳዊት ኪዳነ፣ ብዓበይቲ ማሽነሪ ዲጋ ኣብ ዝሰርሕሉ እዋን ንዝፍንቀል እምንን ሓመድን ብምዕዛብ ባህርያዊ ቀለም ናይ ምስራሕ ድሌት ከም ዝሓደሮ ብምጥቃስ፣ ዝተፈላለዩ ጽሑፋትን መርበባት ሓበሬታን ብምውካስ ፍልጠቱ ኣማዕቢሉ ነቲ ዘዳለዎ ቀለም ክምስርሕ ከም ዝበቕዐ ኣረዲኡ። መንእሰይ ዳዊት ኣብ መወዳእታ፣ ተበግሶኡ ንኽምዕብል ዝምልከቶም ኣካላት ክደጋገፍዎ ጸዊዑ።